ሰላም ጥዕና ሃበልና ክቡራት ተኸታተልቲ መረብ ኒውስ፣ ሎማዓንቲ እውን ከምቲ ልሙድ ሓድሽ ምድላዋትን ሓደሽቲ ኣፕዴታትን ኣብ ትግራይ፣ ኣብ ኤርትራ ከምኡ ድማ ኣብ ዞባና ዘለዉ ምዕባለታት ከምኡ ድማ ሓደ ሰበር ዜና እውን ዝሓወሰ ምድላው ሒዘ እየ መፅእ ዘለኹ። ክሳብ መጨረሻ ምሳና ክትፀንሑ እናተላበኹ ድማ፣ ኣብዚ ናይ ሎማዓንቲ ምድላውና እዋናዊ ኩነታት ፅምዶን ርክብ ኤርትራ፣ ትግራይ፣ ሱዳንን ኣብ ምንታይ ደረጃ ከም ዘሎን እንታይ ዓይነት ዲፕሎማስያዊ ምዕባለታት ይምዝገቡ ከም ዘለውን ብዝርዝር ክንርኢ ኢና። ኣብ መቐለ ብዛዕባ ዝተኻየደ ዕፁው ኣኼባ ዝምልከትን ዘጋጠሙ ተጓንፎታትን ዝተቐመጡ ውሳነታትን ኣንፈታትን ዝምልከት፣ ብተወሳኺ ድማ ኣብ ኣዲስ ኣበባ ዘለዉ ደለይቲ ለውጢ ኢና ዝብሉ ኣካላት ኣጋጢምዎም ዘሎ ነንሕድሕድ ዘይምትእምማንን ጎንፅን ዝምልከት ንሱ እውን ሒዝናዮ ኣሎና፣ ክንሪኦ ኢና። ብዛዕባ ምፍርራስ ሰራዊት ኢትዮጵያን ሰራዊት ሓራ መሬትን ዝምልከት ድማ ሓደሽቲ ሓበሬታታት እናተቓሊዖም ዝርከቡ ዝፈረሱ ሰራዊት ኣለዉ። ንሳቶም እውን ኣበይ እዮም፣ ብምንታይ ምኽንያት፣ መዓዝ እዮም ዝብል እውን ብዝርዝር ክንሪኦ ኢና። ኣብቲ ናይ መወዳእታ ድማ ስርዓት ብልጽግና ናብ ትግራይ ከም ብሓድሽ ሽማግለታት ክሰድድ ይዳሎ ከም ዘሎ ዝወፅ ዘሎ ሓበሬታታት ኣቃሊዖም ኣለዉ። ክቡራት ተኸታተልቲ፣ እዚ ሓበሬታ እዚ ናብ ኩሉ ማሕበረሰብ ንኽበጽሕ ሼር እናገበርኩም ጀምርዎ። ከምኡ ድማ ላይክ እናገበርኩም ሳብስክራይብ እናገበርኩም እውን ቤተሰብ ምዃን ከይትርስዑ ሓደሽቲ እንተኾይንኩም ማለት እዩ። ክቡራት ተኸታተልቲ፣ ሕዚ እዚ ኢለ ግን ናብቲ ናይ ሎማዓንቲ ሓደ ሰበር ዜናና ካሕልፈኩም። እቲ ሰበር ዜና እንታይ እዩ? ስትራቴጂካዊት ድሮን ኢትዮጵያ ብሓይልታት ሱዳን ከም ዝተሓምሸሸት እዩ እናተገለጸ ዝርከብ። ኣብዚ ሰዓት እዚ በብግዚኡ ናይ ኢትዮጵያ ድሮናት ኣብ ሱዳን እናተሓምሸሻ እየን ዝርከባ። ሎማዓንቲ እውን ናቱ መቐጸልታ ክኸውን ዝኽእል ኣብ ለይቲ ኣብ ሓደ ከባቢ ናይ ሱዳን ዝደብደበት ድሮን ናይ ኢትዮጵያ ብሓይልታት ኣየር ናይ ሱዳን ተወቂዓ ከም ዝተሓምሸሸት ዘርኢ ቪድዮ እዩ ወፂኡ ዘሎ ማለት እዩ። ክቡራት ተኸታተልቲ፣ እንታይ እዩ ዝብል? ካብ ኢትዮጵያ ዝተበገሰት ስትራቴጂክ ድሮን ኣብ ሱዳን ተሓምሽሻ ኣላ። ሎም ለይቲ ኣብ ሃገር ሱዳን ከተማ ደማዜን ደብዳብ ዘካየደት ድሮን ብጸረ ድሮን ሓይልታት ሱዳን ወዲቓ ኣላ። ናብ ሎም ዘውግሕ ለይቲ ተወቂዓ እናተቓጸለት ዘርኢ ምስሊ እውን እዩ ብሰፊሑ ኣብ ሶሻል ሚድያ ተዘርጊሑ ዘሎ። ካብ ኢትዮጵያ ዝብገሳ ድሮናት ኣብ ሱዳን መጥቃዕቲ ከም ዝፍጽማ ኩሉ ግዜ ዝጽብጸብ ነገር እዩ። ብኣንፈት ቤንሻንጉል ጉሙዝ ኣንጻር ሱዳን ኩናት ዝወልዐ ናይ ብልጽግና ሰራዊት ኣብ ወርሒ ጥራይ ኣርባዕተ ስትራቴጂክ ድሮናት ከም ዝተሓምሸሾ እዩ እናተገለጸ ዝርከብ። ክቡራት ተኸታተልቲ፣ ብብልጽግና ዝድገፍ RSF ኣብ ውሽጡ ብዝተኸስተ ኣፈላላይ ኣብ ዝተፈላለዩ ናይ ናዕቢ ጉዳያት ኣብ ናዕቢ ወዲቑ ዝርከብ እቲ መሪሕነት ሰራዊቱ ድማ በብግዚኡ እናፈረሰ ናብቲ ናይ መንግስቲ ሱዳን ዘለዎ ናብቲ ናይ ጀነራል ኣልቡርሃን ዘለዉ ሰራዊት እናኣተዉ እዮም ዝርከቡ። በብግዚኡ ንክሳብ ሕዚ እኳ ሰለስተ ኣመራርሓ ምስ ሙሉእ ሰራዊቶምን ምስ ዕጥቆምን ከም ዝኣተዉ እዩ ዝንገር ዘሎ። መንግስቲ ሱዳን ብተቓራኒ ኣብ ሰፊሕ ወታደራዊ ዓወታት ተጸሚዱ ይርከብ። ኣብ ዝተፈላለዩ ግዝኣት ኮርዶፋን ሰፊሕ ግዝኣት ከም ዝተቆጻጸሩን ስሩዕ ዝኾነ ኣገልግሎት ድሕሪ 3 ዓመት ከም ዘጀመሩን እዩ እናተገለጸ ዝርከብ። ከምኡ ድማ ኣብ ከባብታት ብሉ ናይል እውን ሰፋሕቲ ዝበሃሉ ዓወታት እናሓፈሱ ከም ዝርከቡን ዓበይቲ ሰፋሕቲ ዝበሃሉ ቦታታት ሓራ ከም ዘውፅኡን እዩ እናተገለጸ ዝርከብ። ነዚ ስዒቡ እዩ ድማ ነቲ ኣብ ልዕሊ RSF ዝዓርፍ ዘሎ ሓለንጊ ንዕኡ ክቃወም ዘይከኣለ RSF ነቲ ካብ ኢትዮጵያ ዝሓተቶ ሓገዝ ናይ ድሮን ሓገዝ እዩ ነይሩ። እታ ድሮን ድማ ኣብ ዝተፈላለዩ ከባብታት በብግዚኡ ካብ ኢትዮጵያ እናተለዓላ መጥቃዕቲ ኣብ ልዕሊ ሱዳን ከም ዘብፅሓ እዩ ዝንገር። ሎማዓንቲ ግን ናቱ መቐጸልታ ክኸውን ዝኽእል ሓንቲ ድሮን ክትድብድብ ኢላ ዝኸደት ስትራቴጂካዊት ድሮን ብሓይልታት ምክልኻል ኣየር ሱዳን ተሓምሺሻ ከም ዘላ እዩ እቲ ሰበር ዜናና ናይ ሎማዓንቲ ዝገልጽ ዘሎ ማለት እዩ። ክቡራት ተኸታተልቲ፣ ናብቲ ናይ ቀጻሊ ሓበሬታና ከሕልፈኩም ከለኹ ከዓ እዋናዊ ኩነታት ጽምዶን ርክብ ኤርትራ፣ ትግራይን ሱዳንን ኣብ ምንታይ ደረጃ ከም ዘሎን እንታይ ዓይነት ዲፕሎማስያዊ ምዕባለታት ይምዝገቡ ከም ዘለውን ዝብል ሓደ ሓሳብ ብብዙሓት ናይ ሶሻል ሚድያ ነጠፍቲ እናተወዝዐ ንሪኦ ኣለና። ንሱ ድማ እንታይ እዩ? ኣብ መንጎ እቲ ናይ ኤርትራን ትግራይን ተፈጢሩ ዝነበረ ናይ ጽምዶ ዝብል ምንቅስቃስን ርክብን ኣብዚ ሰዓት እዚ ፈሪሱ እዩ። ኣሜሪካ ብሰንኪ እቲ ኣብ ኢትዮጵያን ኣብ ኤርትራን ጀሚራቶ ዘላ ናይ ሽምግልና መስርሕ ክሳብ ሕዚ ዘይተፈጸመ ማለት እዩ። ብዝተፈላለዩ ምኽንያታት ብተነጺጉ ከም ዘሎ ዝንገረሉ ዘሎ ሽምግልና ብሰንኪ ንሱ እቲ ጽምዶ ዝበሃል ዝነበረ ምንቅስቃስ ፈሪሱ እዩ። ሕዚ እቲ ጽምዶ የለን። ኣብ ክልቲኡ ኣብ እቶም ናይ መራሕቲ ናይ ኤርትራን ናይ ትግራይን ምንም ዓይነት ርክብ የለን ኣብ ሰዓት እዚ ዝብሉ ብዙሓት ናይ ሶሻል ሚድያ ነጠፍቲ ኣለዉ እዮም። እንተኾነ ግን እዚ ፍጹም ሓሶት ከም ዝኾነ እቲ ናይ ጽምዶ ምንቅስቃሳት ድማ ሕዚ እውን ኣድማሱ ብምስፋሕን ካልኦት ኣባላትን ካልኦት ተወሰኽቲ ሓይልታትን ብምስታፍ ዝቕጽል ዘሎን ኣድማሳዊ ዝኾነ ናይ ዞባ ምዕባለታት ናይ መቐይሮ ሓይሊ ዝኾነ ጌም ቼንጀር ዝኾነ ምንቅስቃስ ይግበር ከም ዘሎን እዮም ዝወፁ ዘለዉ ሓበሬታ ዘቃልዑ ዘለዉ። ነዚ ስሒቡ እዩ ድማ ኣብ መንጎ ሱዳን፣ ኤርትራን ትግራይን ከምኡ ድማ ፋኖን ቤንሻንጉል ጉሙዝን ሓዊሱ ምስ ናይ ዓፋር ሓይልታት ዝተሓዋወሰ ስሩዕ ርክብ ይግበር ከም ዘሎን፣ ኣብዚ ውሽጢ ቀረባ መዓልትታት እውን ዓበይቲ ምንቅስቓሳት ክግበሩ መደብ ተታሒዙሎም ከም ዘሎን እቲ ናይ ጽምዶ ዝብል ምንቅስቓስ ዝመርሕ ዘሎ ሓይሊ ድማ፣ ብሰፊሑ ኣብ ዝቕጽሉ ግዜታት ድማ ዓበይቲ መደባት ሒዙ ንምንቅስቓስን ከምኡ ድማ ኣብዚ ዞባ ዝፍጠሩ ዘለዉ ምዕባለታት ብትኹረት ይከታተሎም ከም ዘሎን ዝወፁ ዘለዉ ሓበሬታታት እናቃልዖም ዝርከቡ። ክቡራት ተኸታተልቲ፣ እዚ ጽምዶ ዝብል ምንቅስቓስ ካብ ዝጅመር ጀሚሩ ብዙሕ ዓይነት ለውጥታት ክረአ ተራእዩ ነይሩ። እቶም ለውጥታት ድማ እንታይ እዮም? ኣብ መንጎ ትግራይን ኣብቲ ኤርትራን ዘሎ፣ ብርግጽ፣ ወግዓዊ ዘይኮነ ርክብ ብክልቲኦም መንግስታት ማለት እዩ፣ ወግዓዊ ዘይኮነ ርክብ እንተኾነ ግን፣ ዝተፈላለዩ ዓይነት ውሽጣ ውሽጢ ዝግበሩ ርክባት ድዮም፣ በቲ ናይ ህዝቢ ዝብልዎ፣ ህዝቢ ንህዝቢ ዝብልዎ ኣብ ዶባት ዝግበር ርክባት ድዩ፣ ብኡ ተጠናኺሩ ቀጺሉ ነይሩ እዩ። ናቱ መጠናኸሪ ክኸውን ዝኽእል ድማ ሕዚ ኣብ ሱዳን ብዙሕ ዓይነት ምድላዋት ክግበር ከም ዝኾነን ካልኦት ዓይነት ዋዕላታት ድማ ኣብ ቀረባ ፕሮግራም ተታሒዙሎም ንክግበሩ ንክፍጸሙ፣ ኣብ ምድላው ኣብ ሃይሃይታ ከም ዘለዉ እዮም እቲ ዝበጽሐና ዘሎ ሓበሬታ ዘቃልዕ ዘሎ። እዚ እንታይ ንምባል ደልየ እየ? እቲ ጽምዶ የለን ፈሪሱ እዩ ዝብል ዘሎ ሓደ ሓደ ኣጀንዳታት ንምሃብ ጥራይ ዳ እምበር እቲ ኣብ ባይታ ዘሎ ወግዓዊ ኣብ ባይታ ዘሎ ሓቂ ዘየመዛዝን ከም ዝኾነ እዩ ክሕብረኩም ዝደሊ ማለት እዩ። ክቡራት ተኸታተልቲ፣ ናብቲ ናይ ቀጻሊ ሓበሬታና ክሓልፍ ከለኹ ከኣ ኣብ መቐለ ብዛዕባ ዝተኻየደ ዕጹው ኣኼባ ዝምልከትን ዘጋጠሙ ተጓንፎታትን ዝተቐመጡ ውሳነታትን ኣንፈታትን ዝምልከት እዩ። ኣብ መቐለ ናይ ዕጹው ኣኼባ ተገይሩ ነይሩ። እቲ ዕጹው ኣኼባ ንሱ ድማ እንታይ እዩ? ኣብ መንጎ መራሕቲ ህወሓት ዝተኸሰተ ናይ ገምጋምን ናይ ምግምጋም ማለት እውን እቲ ዝሓለፈ ስራሕትታት ከመይ ነይሩ ዝብል ናይ ኣፈጻጽማ ገምጋም ክግበር ከም ዝተሓሰበን፣ ኣብቲ ገምጋም፣ ኣብቲ ዝተሓሰበ ገምጋም፣ ኣብቲ ዕጹው ኣኼባ ድማ ዘይተሓሰበ ተጓንፎ ከም ዘጋጠመን፣ እቲ ተጓንፎ ንሱ ድማ ኣብቲ ከመይ ዓይነት ገምጋም ንግበር ዝብል ኣፈላላይ ናይቶም ህወሓት፣ ናይቶም መሪሕነት ህወሓት ከም ዘጋጠመን እዩ እናተነገረ ዝርከብ። እዚ ኣፈላላይ እዚ ንሕማቕ ዝህብ ኣፈላላይ ኣይኮነን። እንታይ እዩ እቲ ናይ ሓሳብ ኣፈላላይ ኣጋጢሙ ነይሩ። እንተኾነ ግን፣ እቲ ናይ ሓሳብ ኣፈላላይ ዝተፈጠረሎም መሪሕነት ድማ ብሓደ ገጽ ናይ ደብረጽዮን ገብረ ሚካኤል ዝበሃሉ ጉጅለ ክኾኑ ከለዉ፣ ብሓደ ገጽ ድማ ናይ ዶክተር ፍስሃ ዝበሃሉ ጉጅለ ክኾኑ ከለዉ፣ በዓል ተኽላይ ገብረ መድህንን ሊያን ዘጠቓለለ ክኸውን ኣሎ ማለት እዩ። ንሳቶም ዘልዕልዎ ሓሳብ እንታይ እዩ ዝብል፣ እቲ መኸተ ብኣጠቓላሊኡ ገምጊምና ንቐጽል ዝብል ሓሳብ ከም ዘልዕሉ ናይቲ ዶክተር ፍስሃ ግሩፕ ማለት እዩ። ናይ ዶክተር ደብረጽዮን ግሩፕ ድማ ኣይ ኖ ኖ፣ እቲ ናይ ቅድሚ ሕጂ ዝነበረ ናይ ገምጋም ይጽንሐልና እሞ ካብ ሕዚ ጀሚርና እቲ ሕዚ ዘለዉ ኣፕዴታት፣ ኣብ ሕዚ ዘጋጥመና ዘሎ ቻሌንጅታትን ናይ ሕዚ ዘለዉ ኣፈጻጽማናን ጥራይ ኢና ገምጊምና ክንቅጽል ዘለና ዝብል ሓሳብ ከም ዘቕረቡን እዩ ዝንገር ዘሎ። ኣብ መንጎ እዞም ክልተ ሓሳባት እዚኣቶም ድማ፣ ክልቲኦም ናይ ምስሕሓብን ናይ ምክታዕን ነገራት ኣጋጢሞም ከም ዝነበሩ እዩ ዝበጽሐና ሓበሬታ ኣቃሊዑ ዘሎ። እንተኾነ ግን እዚ ነገር እዚ ብምርድዳእ ከም ዝፈትሕዎን ብናይ ኣብላጫ ድምፂ ተሳዒሩ ናብ ዝቕፅል ናብቲ ካብ ሕዚ ጀሚርና ኢና ንግምግም፣ እቲ ሕዚ ዘሎ ቻሌንጅታትን ንቕድሚ ሕዚ ንድሕሪ ሕዚ ክነቕምጦም ዝግበአና ኣንፈታትን ጥራይ ኢና ክንውስን ንኽእል ዝብል ብናይ ዶክተር ደብረጽዮን ዝምራሕ ግሩፕ ከም ዝተዓብለለ እዩ እናተነገረ ዝርከብ። ክቡራት ተኸታተልቲ፣ እዚ ጥራይ ኣይኮነን፣ ኣብ ህወሓት መሪሕነት ተጋጢሙ ዘሎ ፍልልይ ጥራይ ኣይኮነን። ኣብቶም ኣብ ኣዲስ ኣበባ ዘለዉ ደለይቲ ለውጢ ኢና ዝብሉ ምንቅስቓሳት ድማ ኣብ ዝሓለፈ ቤት ምኽሪ ኣቋቒምና ነይርና ዝብል ሓደ ኣጀንዳ ሒዞም መፂኦም ነይሮም። እቲ ኣጀንዳ ንሱ ድማ ሕዚ እውን ካሊእ ዓይነት ምበኣስን ካሊእ ዓይነት ምጥርጣርን እትይዎም ኣሎ። እዚ ነገር እዚ ሕዚ እውን ቅኑዕ ኣይኮነን። እዚ ቤት ምኽሪ እዚ ብቕንዕና ዝተመስረተ ኣይኮነን። ንኩሉ ሓቋፋይ ዝኾነ፣ ንምሁራት፣ ንመናእሰይ፣ ንዓበይቲ፣ ከምኡ ድማ ነቶም ኤክስፐሪንስ ዘለዎም ሰባት ዘጠቓለለ ኣይኮነን ዝብል ሓደ ሕቶ ተላዒሉ ኣሎ። እዚ ሕቶ እዚ ድማ ብተጋዳላይ ረዳኢ ሓለፎም ዝተለዓለ ሕቶ እዩ። ተጋዳላይ ረዳኢ ሓለፎም ኣብዚ ነገር እዚ ኣቋሙ ወይ ከዓ ቅዋሙ ቀይሩ እዩ ዝብል ወረታት እናተወረየ ጸኒሑ እዩ ብዝብል ባዕሉ ዝጠቅዖ ሓበሬታ ኣሎ። እቲ ሓበሬታ ንሱ ድማ እንታይ እዩ ዝብል፣ ሕፅር ኣቢለ ክነግረኩም ከለኹ ክቡራት ተኸታተልቲ፣ እቲ ኣብ ኣዲስ ኣበባ ተጣይሹ ዝበሃል ዘሎ ቤት ምኽሪ ኣሳታፋይን ሓቋፋይን ኣይኮነን። ብዙሓት ክስተኻኸሉ ዝግብኦም ነገራት ኣለውዎ። እቶም ነገራት ንሳቶም እንድሕር ኣስተኻኺሉ ሕዚ እውን ኣነ ረዳኢ ሓለፎም ቅዋመይ ዝቕይረሉ ምንም ነገር የለን። ምኽንያቱ ድማ ናይ ባዕለይ ቅዋም ዘይኮነስ ንህዝበይ ዝጠቅም ቅዋም ጥራይ ሒዘ ስለ ዝቃለስ ዘለኹ። እንተኾነ ግን እዚ ቤት ምኽሪ እዚ እቶም ጌጋታት ንሳቶም ኣብ ቀረባ ግዜ ብሓቋፋይነት ክስተኻኽሎምን ንቕድሚት ዝመፁ ኣንፈታት ድማ ሓቋፋይን ኣረዳዳኢን ብዝኾነ መልክዑ ክቕፅል ከም ዘለዎን፣ እንተዘይኮይኑ ግን ነዚ ቤት ምኽሪ እዚ ካሊእ ዓይነት ሽግር ክወልደልናን ክፈጥረልናን ከም ዝኽእልን ኢሉ መጠንቀቕታ ሓዘል መልእኽቲ እዩ ኣመሓላሊፉ ዘሎ ረዳኢ ሓለፎም ማለት እዩ። ክቡራት ተኸታተልቲ፣ እዚ ዘርእየካ ተጋሩ ብዝኸድናዮ በቲ ናይ ፖለቲካል ኢሊት ዝበሃል ብዝኸድዎ ነንባዕሎም እናተገማምዑ በብግዜኡ ኣብቲ ዳሕና ዝበሃል ደረጃ ኣብ ዝበፅሕሉ እዋን በብግዜኡ ነንባዕሎም እናተገማምዑ እናተፈላለዩ እቲ ናይ ፖለቲካል ኢሊት ናይ ትግራይ ነንባዕሉ ዝጠፋፈአሉ ዘሎ ግዜ ምብፅሑ እዩ ዘረድአካ። ኣብ መቐለ ዘሎ ናይ ህወሓት መሪሕነት እየ ዝብል ነንባዕሉ ክፍፍል ከጋጥሞ ከሎ፣ በብግዚኡ ክፍፍል ዘጋጥሞ ዋላ እኳ እንተኾነ፣ እቶም ኣብዚ ኣዲስ ኣበባ ዘለዉ እውን ካብኡ ዝወፁ ዋላ እኳ እንተኾኑ፣ እዚ እቲ ናይ ፖለቲካል ኢሊት ውድቀት ናይ ትግራይ ዘመላኽት እዩ። ሕዚ እውን ኣብ ኣዲስ ኣበባን ኣብ ትግራይን እናቐፀለ እዩ ዝርከብ። እዚ ነገር እዚ ሕዚ ይስተኻኸል ድዩ ኣይስተኻኸልን ዝብል ኩላትና ንቕድሚት ንሪኦ ዘለና ጉዳይ ክኸውን እዩ። ግዜ ዝፈትሖ ጉዳይ ክኸውን እዩ። ክቡራት ተኸታተልቲ፣ ናብቲ ናይ ቀፃሊ ሓበሬታና ከሕልፈኩም ከሎ ከዓ ብዛዕባ ምፍራስ ሰራዊት ኢትዮጵያን ሰራዊት ሓራ መሬትን ዝምልከት እዩ። ሰራዊት ኢትዮጵያ ብዝተፈላለዩ ከባብታት ዝተፈላለዩ ሓይልታቱ እናበተነ እዩ ዝርከብ። ኣብ ኣምሓራ ክልል ዓበይቲ ውግኣት ኣለዉ፣ በብግዚኡ ዝካየዱ ምስ ፋኖ ዝግበሩ ውግኣት፣ ከምኡ ድማ ኣብ ከባብታት ብሉ ናይል ንRSF ብምድጋፍ ምስ ሓይልታት ሱዳን ናይ ውግእ ተርእዮታት እናተረኣዩ እዮም ዝርከቡ። ነዚ ስዒቡ እዩ ድማ ንሰራዊት ሱዳን ኢዶም ዝሃቡ መከላከያ ናይ ኢትዮጵያ ብበዝሒ ከም ዘለዉ እዩ ዝበፅሐና ሓበሬታ ኣቃሊዑ ዘሎ። ኣብኡ ዝነበረት ዝተወሰነት ሓይሊ ድማ ከም ዝፈረሰትን ፍርቃ ከም ዝተማረኸትን እዩ እናተነገረ ዝርከብ። ክቡራት ተኸታተልቲ፣ እዚ ጥራይ ዘይኮነ ከዓ ብኣንፈት ኣበርገለ ጭላ ኣቢሎም ናብ ሰራዊት TDF ወይ ከዓ ናብ ሰራዊት ትግራይ ኢዶም ዝሃቡ መከላከያ ኢትዮጵያ ከም ዘለዉ እዩ እናተነገረ ዝርከብ። እዞም ሓይልታት እዚኣቶም፣ እዞም ናብ TDF ኢዶም ሂቦም ዘለዉ ሓይልታት ድማ ካብ ፋኖ ዝበፅሖም መጥቃዕቲ ብምርሓቕ ወይ ከዓ ብምህዳም ናብ ኣባላት TDF ኢዶም ከም ዝሃቡን ከም ዝተማረኹን እዩ እናተገለፀ ዝርከብ ማለት እዩ። እዚ ድማ በብሰዓቱን በብግዜኡን ሰራዊት ኢትዮጵያ ዝተፈላለዩ መጥቃዕትታት ክበፅሖ ከሎ ናይ ምብትታን ባህርያታት የርኢ ከም ዘሎ ዘርኢ ዘሎ ሓበሬታ እዩ። ክቡራት ተኸታተልቲ፣ ብምቕፃል ከዓ እቲ ናይ ሰራዊት ሓራ መሬት ዝበሃል እውን በብግዜኡ ተቃውሞታቱ እናልዐለ ናይ ባዕሉ ዝኾነ ሽግራት ኣለውና ብምባል እቶም ሽግራት ንሳቶም እናነፀገ ናብ ትግራይ ዝመፀሉ ዘሎ መስርሕ እውን እናተፋጠነ እዩ ዝርከብ። ብዙሓት በብግዜኡ በብመዓልቱ ካብቲ ሓራ መሬት ዝበሃል ሰራዊት ናብ ትግራይ ዝኣትዉ ሓይልታት ወይ ከዓ ኣባላት ኣለዉ። እቶም ኣባላት ንሳቶም ብርግፅ በብመዓልቱ ብዙሓት እዮም። በብመዓልቱ ጠብጠብ እናበሉ ዝመፁ ዘለዉ እዮም። ክሳብ ሕዚ መምፅኢ ዝሰኣኑ ክመፁ ዝደልዩ ብዙሓት ኣባላት ኣብቲ በረኻ ከም ዘለዉ እውን እዩ እናተነገረ ዝርከብ። ክቡራት ተኸታተልቲ፣ ናብቲ ናይ መወዳእታ ሓበሬታና ክሓልፈኩም ከለኹ ከዓ ስርዓት ብልፅግና ናብ ትግራይ ከም ብሓዱሽ ሽማግለታት ክሰድድ ይዳሎ ከም ዘሎ እዩ ዝንገር ዘሎ። እዚ ዝወፀ ሓበሬታ እዚ ድማ ምናልባት እቶም ልኡኻት፣ እቶም ናብ ትግራይ ክለኣኹ ዝተሓሰቡ ናይ ዲፕሎማሲ ማለት እውን ናይ ኤምባሲታት ሰራሕተኛታትን ኣምባሳደራትን ክኾኑ ከም ዝኽእሉ እዩ እናተነገረ ዝርከብ። እቲ ዝወፅ ዘሎ ሓበሬታ እውን ምስጢራዊ ዝኾነ ሓበሬታ እውን ንሱ እዩ ዘመልክት ዘሎ። ኣብ ዝሓለፈ ስርዓት ብልፅግና ናብ ኤርትራን ናብ ሱዳንን ዝሰደዶም ሽምግልናታት ከይተሳኽዑ ዝተረፉ እንትኾኑ፣ ሕዚ ድማ ናብ ትግራይ ከም ብሓዱሽ ሓደ ሽምግልና ንምስዳድን ኣብ ሰዓት እዚ ካሊእ ዓይነት ሽርሒ ንምፍፃምን ዝሕሰበሉ ዘሎ ናይ ሽርጉድ ግዜ ዝበፃሕና ይመስል። ክቡራት ተኸታተልቲ፣ ኣብ ዝሓለፈ ናብ ኤርትራን ናብ ሱዳንን ዝተሰደዱ ናይ ኢትዮጵያ ኣሸማገልቲ ጉጅለ ብኬንያ ዝተመርሑ ማለት እዩ። ንሳቶም እቲ ናይ ኣስመራ መሪሕነት ከም ዝነፀጎን ነቲ ሽምግልና ንሱ ክሳለጥ እንተኮይኑ፣ ክካየድ እንተኮይኑ፣ ክፍፀም እንተኮይኑ ድማ ቅድመ ኩነት ከም ዘቐመጠን እዩ እናተነገረ ነይሩ። ኣብ ሱዳን እውን ብተመሳሳሊ ብዝተፈላለዩ ሓሳባት ክሰማምዑ ስለ ዘይከኣሉን ቅድመ ኩነት ብምቕማጦምን ኣይተሰማምዑ ነይሮም። ነዚ ስዒቡ እዩ ድማ ሕዚ መጀመርያ ኣብ ትግራይ ዘለና ነገራት ሕዚ እውን ንዕኡ እውን ሽምግልና የድልዮ እዩ ብምባል ናይ ብልፅግና ካሊእ ዓይነት ኣጀንዳ ኮይኑ ክመፅእ ከም ዝኾነ እዩ ተነጊሩ ዘሎ። እቲ ሓበሬታ ከም ዘቃልዑ ዘሎ እውን ኣብ ቀፃሊ ብኣምባሳደራት ዝተመርሐ ግሩፕ ናብ ትግራይ ናብ መቐለ ናይ ሽምግልና ፕሮግራም ኣጀንዳ ንምግባር ናብ መቐለ ክመፅእ ከም ዝኾነ እዩ እናተነገረ ዝርከብ። ክቡራት ተኸታተልቲ፣ እዚ ኣብ ዞባና ዝምዕብል ዘሎ ናይ ሓይሊ ኣሰላልፋ ድማ ሕዚ ሚዛኑ ዝቐየረ ይመስል። እቲ ሚዛን ንሱ በብግዚኡ ዝቀያየር ዋላ እኳ እንተኾነ ኣብ ሰዓቱ እዚ ሓደ ዓብዪ ዝኾነ ናይ ሓይሊ ሚዛን ምልውዋጥ ዝረአ ዘሎ ይመስል። በቲ ናይ ፅምዶ ዝብል ምንቅስቃስ ዝንቀሳቀሱ ዘለዉ ሓይልታትን በዚ ናይ ኢትዮጵያ ትመርሖ ሓደ ምንቅስቃስ በቲ ናይ ብልፅግና ስርዓት ዘሎ ምንቅስቃስን ክልተ ዓበይቲ ሓይልታት ንሳቶም እቲ ሓይሊ ሚዛን ናበይ ይዝንብዕ ዝብል ኣብ ቀፃሊ ግዜ ዝፈትሖ ጉዳይ ክኸውን እዩ። ክቡራት ተኸታተልቲ፣ ኣነ ግን ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ሓበሬታ እዚ ናብ ኩሉ ማሕበረሰብ ክበፅሕ ሼር ምግባር ኣይትረስዑ። ሰብስክራይብ እናገበርኩም ድማ ቤተሰብ ኩኑ ክብለኩም ይደሊ። ሰላም።